ሰላም ከመይ ቀኒኹም ዕለታዊ ዜና ኣብ ጎኒ ወታደራት ኢትዮጵያ ተሰሊፎም ንመራሕቲ ክልል ትግራይ ዝሃድኑ ዝነበሩ ወታደራት ኤርትራ ካብ ክልል ትግራይ ምውፃእ ምጅማሮም ሰበስልጣን ኢትዮጵያ ገሊጾም ኢሉ ኣገልግሎት ዜና ኣሶሲየትድ ፕሬስ ሚኒስትሪ ጉዳያት ወፃኢ ኢትዮጵያ ብቅድሚ ትማሊ ቀዳም ኣብ ዘውፅኦ መግለጺ ኤርትራውያን ካብ ትግራይ ሕጂ ምውፃእ ጀሚሮም ኣለው ወታደራት መንግስቲ ኢትዮጵያ ንዶብ ኣብ ምሕላው ይርከቡ ምባሉ እውን ጠቅስ ኣሶሲየትድ ፕሬስ እዩ ነዚ ፀብጻብ ኣውፂዎ ገብረ መድህን ከቕርቦ እዩ ጉዳያት ወፃኢ ኢትዮጵያ ብቅድሚ ትማሊ ቀዳም ኣብ ዘውፅኦ መግለጺ ኤርትራውያን ካብ ትግራይ ሕዚ ምውፃእ ጀሚሮም ኣለው ወታደራት መንግስቲ ኢትዮጵያ ንዶብ ኣብ ምሕላው ይርከቡ ኢሉ ኣሎ በዝሒ ካብ ትግራይ ይወፁ ዘለዉ ወታደራት ኤርትራ ክንደይ ከም ዝኾኑ ንጹር ኣይኮነን ገለ ኣብ ትግራይ ዝርከቡ ግን ኤርትራውያን ብፍጹም ኣይወፅን ይብሉ ናይቲ ክልል መራሕቲ ወታደራት ኤርትራ ሓልሓሊፉ ናይ ኢትዮጵያ ወታደራዊ ክዳን ይኽደኑ እዮም ክብሉ ይኸሱ ኢትዮጵያ ኣብ ሕዳር ጀመረ ኩናት ትግራይ ጠጠው ክተብሎ ዝለዓለ ድፊት ገጢምዎ ኣሎ ይህደኑ ዘለዉ መራሕቲ ሕወሓት ንስልጣን ቀዳማይ ሚኒስትር አብይ አሕመድ ኣፍልጦ ኣይህቡን ቀዳማይ ሚኒስትር አብይ ኤርትራውያን ካብ ትግራይ ክወፁ ተሰማሚዖም ኢሎም ድሕሪ ምግላጾም ናይ G7 ጉጅለ 7 ብቁጠባ ዝማዕበላ ሃገራት ናይ ኤርትራ ወታደራት ብውልጡፍ ብዘይ ቅድመ ኩነትን ብዝረጋገፅን ኣገባብ ካብ ትግራይ ክወፁ ብምጽዋዕ ዝሓለፈ ዓርቢ መግለጺ ኣውፅኦም እዮም እቲ መግለጺ ብተወሳኺ ንትግራይ ሓዊሱ ብኩሎም ኢትዮጵያውያን ተቐባልነት ናብ ዘለዎ ተኣማኒ ምርጫን ንቅድሚት ናብ ሃገራዊ ዕርቂ ዘምርሕ ግልጽን ንኩሉ ዝሓቆፈን ፖለቲካዊ መስርሕ ክትኣታቶ ኣተሓሳሲቡሎ ኢንተርናሽናል ክራይሲስ ግሩፕ ዝተባሃለ ጉጅለ ዝሓለፈ ዓርቢ ኣብ ዘውፅኦ ትንተና ኣብ ትግራይ ሱር ዝሰደደ ምክልኻልን ሰበስልጣን ኢትዮጵያን ኤርትራን ይህደኑ ዘለዉ መራሕቲ ትግራይ ካብ ስልጣን ንምውጋድ ምስ ምውሳኖም ተደሚሩ ዝተናውሐ ኩናት ሓደጋ ከም ዘስዕብ ኣጠንቂቑሎ እዚ ድማ ንትግራይ ይዕኑ ከምውን ኣብ ቀርኒ ኣፍሪካ ልዕልነት ንዘለዋ ኢትዮጵያ ኣዝዩ ዝጎድእ ይብል እቲ ትንተና ኣብቲ ኩናት ህልቂትን በኣስገዳድ ምድፋር ደቂ ኣንስትዮን ዝኣመሰሉ ጭካነ ዝተመልኦ ጭፍጨፋታት ብዝምልከት ፀብጻባት ምውፅኦም ይውስኽ ኣሎ ካብ 110 ሚልዮን በዝሒ ህዝቢ ኢትዮጵያ 6 ሚልዮን ህዝቢ ኣብ ዝነብሩላ ትግራይ ሕፅረት ምግብን ክንክን ጥዕናን ዘተሓሳስብ እናኾነ ይመጽእ ኣሎ ዩናይትድ ስቴትስ ንገሊኦም ኣብ ትግራይ ይፍጸሙ ዘለዉ መግሃስታት ናይ ዘርኢ ምጽናት ክትብል ገሊጻቶላ ሰበስልጣን ኢትዮጵያ ነቲ ክሲ መሰረት ዘይብሉ ክብሉ ነጺጎም ኣለዉ ገብረ መድህኔ ካብዚ ካብ ሲልቨር ስፕሪንግ ሜሪላንድ The Weeknd ተባሂሉ ዝፍለጥ ህቡብ ኢትዮጵያዊ ካናዳዊ ደራፋይ አቤል ተስፋዬ ነቶም ኣብ ክልል ትግራይ ብዝተፈጥረ ግጭት ዝተጎድኡ ንምሕጋዝ ናይ $1 ሚልዮን ሓገዝ ኣወፊዩ እቲ ሓገዝ ብመንገዲ ፕሮግራም ምግቢ ዓለም ከም ዝወፈዮ እውን ኣብ ትዊተሩ ገሊጹ ኣሎ ኣርቲስት አቤል ተስፋዬ ብዝቅተሉ ዘለዉ ንጹሃን ሰላማውያን ሰባት ህፃናትን ከምኡውን ብዝፈናቀሉን ዝዓኑ ዘሎን ልበይ ተሰይሩ ብምባል ኣነ ን2 ሚልዮን ሰባት መግቢ ንምብጻሕ $1 ሚልዮን ይወፍእ ኣለኹ ካልኦት ዝኸኣልኩም እውን ክትሕግዙ እጽውዕ ምባሉ ኣብ ትዊተሩ ተጠቒሱሎም The Weeknd ኣብ ዝሓለፈ ናይ ኣሜሪካ ፀወታ ሱፐር ቦል ቀንዲ ዕዱም ብምዃን ምርኢት ምቕራቡ ታሪኻዊ ይገብሮ ካብ ትግራይ ከይወፃና ኣብ መብዛሕትኡ ከባቢታት ክልል ትግራይ ኣገልግሎት ኤሌክትሪክ ካብ ዝቋረጽ 5 መዓልቱ ከም ዝሓዘ ይግለጽ ኣሎ ምክንያት እቲ ምቁራጽ ክሳብ ሕጂ ከም ዘይፈለጦን ነቲ ጸገም ንምፍላጥ ጻዕሪ ገብር ከም ዘሎን በዓል ስልጣን ሓይሊ ኤሌክትሪክ ኢትዮጵያ ኣፍሊጡሎም ሙልጌታ ጽባህ ናይ ስልኪ ፀብጻብ ልኢኹልና ኣሎ ኣብ ዝሓለፈ ሐሙስ ድሕሪ ቀትሪ ጀሚሩ ኣገልግሎት ሓይሊ ኤሌክትሪክ ኣብ መብዛሕትኡ ከባቢታት ትግራይ ዝተቋረፀ ክሳብ ሕጂ ኣይተመለሰን ካብ ውሕዳት ከተማታት ዞባ ደቡብ ትግራይ ወፃኢ ተቋሪፁ ይርከብ ኣብ ከተማ መቐለ ባኒ ብምስንካት ዝመሓደሩ ኣይተ ኣብርሃ ግርማይ እቲ ኤሌክትሪክ ንዝሓለፉ 5 መዓልታት ብምቁራፁ እንቅፋት ከም ዘጋጠሞም በዚ ድማ ኪሳራ ኣጋጥሞም ኢሎም ኣብ ገዛ ድማ ምግቢ ንምስራሕን ማዕኸና ዜና ንምክፋልን ኣፀጋሚ ምዃኑ ተዛሪቦም ምቁራፅ ሓይሊ ኤሌክትሪክ ብተደጋጋሚ የጋጥም ከም ዘሎም እገናት የተካየደ ብዙሕ መዓልታት ምጽናሕ ድማ መንግስቲ ኮነ ኢሉ ህዝቢ ንምጉዳእ ይገብሮ ዘሎ ኢሎም ከም ዝኣምኑ ሓቢሮም ህዝቢ ኢኮኖሚ ንምድኻም ዝግበር ዘሎ ፖለቲካዊ ስራሕ እዩ ድማ ኢሎም ኣይተ ጌታቸው ገብረ ሚካኤል ዝተባሃሉ ነባርታ ከተማ ቦገኖም አገልግሎት ኤሌክትሪክ በመቁራጡ ከማይ ያመሰሉ አገልግሎታቸውን ተቋሪጠው ነው በግድማ ተቀጅናን ተብለም መንግስት ለህዝብ ሐሲቡ እንጦት ማስተካከል ሲዘት ይተጣጡ ድማ ተጋሪደው ዳይሬክተር ኮሚኒኬሽን ኃይለ ኢትዮጵያ አይቶ ሞጎስ መኮንን አርቲኩታይ ምናሽ ሐቲት ነው
ምክንያት ምቁራት ሓይሊ ክሳብ ሕዚ ክሳለም ክፈልጥ ከምዘይከኣለ ተዛሪቦም ኣብዚ ሓለፈ ዓርቢ ጀሚሩ ዝተቋረፀሉ መስመር ካብ መኮኒ ናብ መቐለ ኣብ ዝወስድ መስመር ምዃኑ ተፈሊጡ ሰራሕተኛታት ጽገና ተዋፊሮም እቲ ቀደም ይፍትሹ ኣለው ኢሎም እቲ ዝተፈጠረ ቀደም ስለዘይተፈለጠ ተዓርቢው ኣገልግሎት ዝጅምረሉ እዋን ብግልፂ ምዝራብ የጸግም ምባል ድማ ምላሽ ሂቦም በተደጋጋሚ ኤሌክትሪክ ተቋሪጡ ብቅልጡፍ ዘይኣረየሉ ምክንያት ፖለቲካዊ ተባሂሉ ገሪሶ ሃዲ ዝተልዓለ ድማ ምቁራት ኤሌክትሪክ ፖለቲካዊ ካብ ምዝራብ የጸግም እዩ ብምባል ምላሽ ሂቦም ኣብቲ ክልል ኣብ ቀረባ ዘጋጠሙ ምቁራት ሓይሊ ኤሌክትሪክ ዓበይቲ መተሓላለፊ መስመራት ስለተበጠሰ እዚ ዝፈጸሙ ኣካል ዝኾነ ይኹን ንትካልና ኣኽሲሩ ኢሎም እዚ ድማ ማሕበረ ወፀባዊ ስራሕቲ ተዓናቒት ብምባል ተዛሪቦም እቲ ዝበፅሐ ጉድኣት እምበር ኣብ ድሕሪት እቲ ዝበፅሐ ጉድኣት ዘሎ ቅድሚ እዚ ይልካ ምዝራብ ይፈቅድ ይብሎም ሓሲሮም ድምፂ ኣሜሪካ ሙልጌታ ጽሃ መቐለም የኸሜልና ሙልጌታ ናብ ኣስመራ ክንሓልፍ ሚኒስትሪ መጓዓዝያን ርክብን ኤርትራ ብለበዳ ኮረና ተቋሪጹ ዝነበረ በረራ ነፈርቲ ካብ ፍርቂ ዝሒዝናዮ ዘለና ወርሒ ሚያዝያ ከም ዝጅምር ኣፍሊጡ እቲ ብከፊል ዝጅምር ንግዳዊ በረራ ኣብ ሰሙን ሓደ ግዜ ካብን ናብን ኣዲስ ኣበባን ዱባይን ኣስመራን ዝግበር ምዃኑ ንሚኒስትሪ መጓዓዝያ ዝጠቐሰ ሚኒስትር ዜና ኤርትራ ሓቢሩሎም ብርሃነ በርሀ ካብ ኣስመራ ጸብጻብ ልኢኹሎ ካብ መቐጸልታ ናይቲ ምጅማር ተቋሪጹ ዝጸንሐ ኣገልግሎት ህዝባዊ መጓዓዝያ ኣብ መፋርቕ ናይዚ ሒዝናዮ ዘለና ወርሒ ሚያዝያ ካብን ናብን ኣስመራ ውሱን ስሩዕ ኣህጉራዊ በረራታት ኣየር ከም ዝጅምር ሚኒስትሪ መጓዓዝያን መራኸቢታትን ኤርትራ ሎሚ ኣፍሊጡ ኣሎ እዚ ኣፈናዊ ምዃኑ ዝተገልጸ መደብ በረራታት ኣየር ኣብ ሶምን ሓንሳብ ዱባይ ኣስመራ ከምኡውን ኣዲስ ኣበባ ኣስመራ ዝግበር በረራታት ኮይኑ በብግዚኡ እናተገምገመ ዘድሊ ስጉምትታት ክውሰደሉ ምዃኑን ሚኒስትሪ መጓዓዝያን መራኸቢታትን ገሊጹ ኣሎ እቲ ብሚኒስትሪ መጓዓዝያን መራኸቢታትን ዝወፀ መግለጺ መንገዲ ኣየራትን ነፍሲ ወከፍ ተሳፋራይን ልዑል ጥንቃቐ ክገብሩን መምርሒታት ሚኒስትሪ ጥዕና ከኽብሩን ዘገድድ እዩ በመሰረት እቲ መምርሒ መንገዲ ኣየራት ኣብ ውሽጢ 72 ሰዓታት ዝተገብረ ናይ ኮቪድ-19 ምርመራ ወረቐት ምስክር ማለት PRC ቴስት ዝሓዘ ተሳፋራይ ጥራይ ክጽዕናን እቲ ናይ ምርመራ ወረቐት ምስክር ካብ ብሕጊ ዝተፈቕደሉ ትካል ምዃኑን ከረጋግጻ ከም ዝግባእ ተመልኪቱ ኣሎ ካብ ወፃኢ ሃገር ናብ ኤርትራ ዝመጽእ ተሳፋራይ ኣብ ውሽጢ 72 ሰዓታት ቅድሚ ምብጋሱ ካብ ብሕጊ ዝተፈቕደሉ ትካል ናይ ምርመራ ወረቐት ምስክር ወይ PRC ቴስት ክሕዝ ከም ዝግደድ ዝጠቐሰት ብሚኒስትሪ መጓዓዝያን መራኸቢታትን ዝወፀ መምርሒ ተሳፋራይ ኣብ ኤርትራ ምሰኣተወ ኣብ ማዕርፎ ነፋሪት ቅልጡፍ መርመራታት ወይ ራፒድ አንቲጂን ቴስት ድሕሪ ምግባር ን7 መዓልታት ኣብ ሆቴል ከም ዝውሸብ ኣፍሊጡ ኣሎ ካብ ኤርትራ ናብ ወፃኢ ዝገይሽ ተሳፋራዩን ቅድመ ምጋሹ ናይ ምርመራ ወረቐት ምስክር ወይ PRC ቴስት ክሕዝ ከም ዝግባእ ዘመልከተ ሚኒስትሪ መጓዓዝያን መራኸቢታትን ኩሉ ወፃኢታት ብተሳፋራይ ከም ዝሽፈንን ኩሉ ካብን ናብን ዝግበር መገሻታት ድማ ብመሰረት ሕጊ ኢሚግሬሽን ኤርትራ ከም ዝፍጸም ኣፍሊጡ ኣሎ ብርሃነ በርሀ ንድምፂ ኣሜሪካ ካብ ኣስመራ የኸሜልና ብርሃነ ዘተ ዲጋ ሕዳሴ ኣብ ክንሻሳ ዴሞክራቲክ ሪፐብሊክ ኮንጎ ቀፂሉ ውዒሉ ኢትዮጵያ ግብፅን ሱዳንን ኣብቲ ብሕብረት ኣፍሪቃ ዝሽምገል ዘተ ይሳተፋ ኣለዋ እቲ ኣብ ፈለግ ኒል ዝህነፅ ዘሎ ግዙፍ ዲጋ ንኣዲስ ኣበባ ኣገዳሲ ትካል መመንጨዊ ሓይሊ ኤሌክትሪክ ክኸውን ከሎ ንካይሮን ንካርቱምን ድማ ስግኣት ፈጢሩለን ኣሎ እቲ ኣብ ክንሻሳ ዝኸፀለ ስሉሳዊ ዘተ ዝመርሖ ዘሎ ኣቦ መንበር ሕብረት ኣፍሪካ ፕሬዚደንት DRC ፌሊክስ ትሸከዲ እዩ ዓሌታዊ ግጭት ኣብ ዳርፉር ሱዳን ብውሕዱ 18 ሰባት ቀቲሉ 54 ኣቁሲሉ ከም ሓበሬታ ኮሚቴ ሓካይም እቲ ከባቢ እቲ ግጭት ቀፂሉ ከም ዘሎን ኣብ ካልኦት ከባቢታት ኢልሑቕ ከም ዘሎን ይገልጽ ንኤኤፍፒ ዝሓበረ ናይ ዓይኒ ምስክር ዳርፉር ቅድሚ ዓመታት ብጃምላዊ ህልቂት ዝግለጽ ግፍዕታት ዝተረኣየላ ዞባ ምዃና ክግለጽ ጸኒሑ እዩ ኣብ ሞዛምቢክ ካብ ግጭት ዝሃደሙ ኣማኢ ሰባት ካብ ከተማ ፓልማ ናብ ደቡባዊት ከተማ ፐምባ ምህዳሞም ቀፂሎም ኣለዉ እቶም ብግጭት እስላማዊ ሓይልታት ዝተፈናቀሉ ህዝቢ ምስቶም ቅድሚኦም ዝሃደሙ ተደሪቦም ጸገማት ቀረባት ከጋጥሞም ምጅማሩ ይግለጽ ኣሎ ሊብያ ናይ ወፃኢ ሓይልታት ካብ ሊብያ ክወፁ ጻውዒት ቀሪቡ ድሕሪ ናይ 10 ዓመት ግጭት ሊብያ ናብ ዳግመ ህንፃ ክትምለስ እንተኮይና ኣብቲ ሃገር ዘለዉ ናይ ወፃኢ ሓይልታት ክወፁ ኣለዎም ዝብል ቅድመ ኩነት ቀሪቡሎ ካብ ፕሬዚደንት ቤት ምኽሪ ኤውሮጳ ቻርልስ ሚሸል ንሱ ነቲ ሓድሽ ናይ ጥምረት መንግስቲ ድጋፉ ንምግላጽ ኣብ ሊብያ ቀኒዩ ነይሩ
بخالق ناي ليبيا زينا اتهاجر قدماي اجري صعنت كتابة كورونا فيروس تمال السنبت تقبلا منستر تعنا ليبيا 5 حبرو 101,950 حقن ويدوس سريحيت روسيا زخونة سبوتنيك في كتابة تمال السنبت ابو تريبولي اتيلون زي دمس امريكاي واشنطن قدماي منستر اسرائيل بنجامين نتنياهو بيت فردي قريبو عيلم مقصلتانا يبلشونا مسرح فرديهم زي قداي فردي نتنياهو زسمع زلو زقصل منقست اسرائيل من يقوم ابزبل بوليتيكنياتات اسرائيل مثل بريزيدنت هاجر ابززتي زلو اوانيو مغنياتو زحالة ورحيس تخايد امريكا قبل علي نتنياهو درجة حزب وسانية زمثل ملختي زنبورو كوانت هنا نصر وسعيد جن ايهابن قدما منستر اسرائيل ببلعن بدنقارين يتخصيص زلو نتنياهو جن كون الكاز قبر نايتا غنى الزمتي كبل كمسقوة صانيحيون نفرتي كوينة تشاينا أنا بكل أير تايوان تحسن أتينيلو منستري مكلخال تايوان شموانت نفرتو وق تشاينا نابوشت كل مدبر صار نفرت تايوان مثل أخوان تجلس تايوان بفلاي حانت نفرت بتي باشي تشانل زبهال استراتيجيكاوي مسمر حالفة تبل تشاينا تايوان ناتي آخذ بلاس أنا حلا تايوان جن قد مورحون تمساسالي متحاس نفرتي تشاينا بكل أيري آتينيان كتبل من مرارا قص إلى اللام زينا بزفصم